ኢደይ ዝሰልዐት ትግራወይቲ ቅጫ። በደል በደል እዩ። በደል ኣባኻ እንክወርድ ልዑል፣ ኣብ ካልእ እንክፍጸም ድማ ተራ ክኸውን ኣይክእልን። ንዓኻ ዘሕምም፣ ንኻልእ ዝሕጉስ በደል እንተሎ፣ መስተንክር ክስመ ኣለዎ። ኣባኻ ክፍጸም ዘይትደልዮ፣ ኣብ ካልኦት ኣይፈጸም ኢልካ ክትማጎት ኣለካ። ንበደል ግዳይ ዝኸውን ሃገር ኮነ ዶብ፣ ህዝቢ ኮነ ኮም ኣይትምረጸሉ። ጥቕምን ዘይጥቕምን ጉልባብ በደልን በዳልን ኣይኹን። በደል ኣብ ትግራይ ይፈጸም ኣብ ኤርትራ፣ ንዓፋር ይሓምስ ንኣምሓራ፣ ኣብ ዩክሬን ይኹን ኣብ ሩስያ፣ ኣብ ኣፍጋኒስታን ይረአ ኣብ ሮሂንግያ፣ በደል በደል እዩ። በደልን በዳልን መሪጽካን ንኻልእ ኣነኣኢስካን ተጣባቒ ሰብኣዊ መሰልን ወኪልን ኣባልን ውድብ ምዃን ግን የተዓዛዝብ እዩ። ኣብ መንጎ ኤርትራን ኢትዮጵያን ዝተባርዐ ካብ ግንቦት 1998 ክሳብ ሰነ 2000 ዓመተ ምህረት ዝተዘርግሐ ኲናት ኣስታት 70,000 ኤርትራውያን ዜጋታት ንብረቶምን ስልማቶምን ተቐንጢጦም ካብ ኩሉ ኩርናዓት ኢትዮጵያ ከም ዝባረሩ ኮይኖም እዮም። ብተወሳኺ ድማ ኣስታት 1.5 ሚልዮን ኣብ ወሰናስን ኤርትራ ዝነብሩ ዝነበሩ ኤርትራውያን ካብ ማሙቕ መነባብሮኦም ተፈናቒሎም መከራ ጸጊቦም እዮም። በዚ ድማ ኣብ ሸሃተ፣ ዓዲ ኣባዓረ፣ ዓዲ ቀሺ፣ ማይ ሓባር፣ ኣፍዓበት፣ ደራቡሽ፣ ሸላብ፣ ገረንፊት ወዘተ ኣብ ዝኣመሰሉ ከተማታትን ገጠራትን ኤርትራ ንዓመታት ኣደራዕን መከራን እናተቐበሉ ኣብ መዓስከራት ተዓቒቦም እዮም። እንተኾነ ግን እዞም ንጹሃን ብዱላን ኤርትራውያን ዘሕለፍዎ ስቓይ ብዝግባእ ኣይተዘርበሉን። እዚ ስለ ዘይተዘርበሉ ወይ ድማ ብዝተፈላለዩ ወገናት ክከሓድ ስለ ዝተደልየ ግን መለበሚ ተረኽበን። ብዙሓት ሓደስቲ ከምዚኦም ዝኣመሰሉ ሽግራት ክረኣዩን ካብ ሕሉፍ ትምህርቲ ከይተወስደ በደላት ክፍጸምን ክደጋገምን ናይ ግድነት ይኸውን ኣሎ። እዚ ከምዚ ዝኣመሰለ ናይ ምፍንቓልን ምምዝባልን መከራ ወያነ ዝተባህለት ጥርናፈ ካብ ፈለማ እዋናት ናጽነት ኣትሒዛ ኣብ ባዳ፣ ኣብ ዓዲ ምሩግ፣ ኣብ ባድመ ወዘተ ዝኣመሰሉ ወሰናስን ቦታታት ኤርትራ ክትላመደሉን ክትዳለወሉን ዝጸንሐት ገዚፍ ሽግር እዩ። ኣብዚ ፈላሚ እዋንን ድሕሪኡ ኣብ ዝሰዓበን በደል ዝቖሰለን ዝቖረየን ኣካል፣ ዝተዘምተን ዝተቐትለን ጥሪት፣ ዝተራሰየ መሬትን ኣካልን፣ ዝተቐንጠጠ ክብረትን መዓርግን፣ ዝተደፍረ ልኡላውነትን ሃገራውነትን ብዝግባእ ኣይተዘርበሉን። ዝግባእ ካሕሳ እውን ኣይተኻሕሰን። ነዚ ዘይተረድኡን ግዳያት ክንሶም ዝዘንግዑን ኤርትራውያን ድማ በደል ህዝቦም ረሲዖም ንበደልቲ ከጣቕዑን ከድምቑን ይውዕሉ ኣለዉ። ኣብተን ከም ሸሃተ፣ ዓዲ ኣባዓረ፣ ዓዲ ቀሺ ወዘተ ተባሂለን ዝተጠቕሳ መዓስከራት ተመዛበልትን መዕቆቢ ቦታታትን ዝሓለፈ ህይወት ከርፋሕ እዩ። ካብቶም ካብ ስግር መረብ ዝተባረሩን ኣብ ውሽጢ ኤርትራ ናይ ዝነበሩ ኤርትራውያንን ዝሞቱ ህጻናት፣ ኣዴታት፣ ኣረጋውያን ቁጽሮም ኣዝዩ ብዙሕ እዩ። ኣብ ማእከሎም ዝጠመየ፣ ዝሓዘነ፣ ልቡ ዝተሰብረ፣ ዝረዓደ፣ ዝደንገጸ፣ ተስፋ ዝቖረጸ፣ ኣእምሮኡ ዝተናወጸ ክንደይ ከም ዝኾነ ተመክሮ ናይዘን መዓስከራት ዘለዎ ዜጋ ወይ በጻሒ ወጻእተኛ ኣጸቢቑ ክፈልጦ ይኽእል እዩ። ኣነ ንዓመታት ዝኣክል ኣብ ከምዚ ዝበለ ቦታታት ኣብ ዚንጎን ኣብ ቴንዳን እናነበርኩ ስለ ዘሕለፍክዎን ናይዚ ህይወት እዚ ጽንኩርነት ስለ ዝፈልጦን ምስክር እየ። ኣብ ግዜ ኲናት ኤርትራን ኢትዮጵያን ወይ እውን ገሊኦም ክብልዎ ከም ዝመርጹ ኲናት ሻዕብያን ወያነን ወይ እውን ኲናት ኢሳያስ ኣፈወርቅን ለገሰ ዜናውን ዝዓነወ ኣባይቲ፣ ዝጠፍአ ሃብቲ፣ ዝተቐዝፈ ህይወት ኣዝዩ ብዙሕ እዩ። ናይ ክልቲኡ ወገን ክሳራ እናነጻጸርካ ናይዚ ክሳራ ይበልጽ፣ ናይዚ ክሳራ እባ ይበዝሕ ክትብል ግን ርትዓዊ ኣይኮነን። ክሳራ ክሳራ እዩ፣ ሞት ድማ ሞት እዩ። ናይቲ ሓደ ተደናጋጺ ብምዃን ምስቲ ሓደ ተጓናጺ ምዃን ንስለ ሰብኣዊ መሰል ዝጣበቕ ወይ እውን ንሰላማዊ ህዝቢ ይድግፍ እየ ዝብል ኣካል ክብሎ ዝግባእ ሓሳብ ኣይኮነን። ሰርሓን ዛላምበሳን ዝተሰከሞ ዕንወት ዕንወት ጥራይ እዩ። ንፋጺ ኮነ ንመቐለ ዝወረደን በደል ካብ ንሰንዓፈን ዓዲ ቀይሕን ዝወረደን ርኡይን ዘይርኡይን በደል ሓደ ካብ ሓደ ምብልላጽ ዝግባእ ኣይመስለንን። እቲ ነባሪ ናይዚ ከባቢታት እዚ ንዝተሰምዖ ጉድኣትን ቃንዛን ብዕቱብ መጽናዕትን ኣድህቦን ክስነድን ምላሽ ክወሃቦን ጥራይ እዩ ዝግባእ። ኣበጋሲ ኲናት ኮነ ኮነ ኢሉ ሃስያ ዘውረደን ድማ ክኹነንን ሕጋዊ መቕጻዕቲ ክስከምን ኣለዎ። እዚ ክሳብ ሕጂ ዝግባእ ትምህርቲ ዘይወሰድናሉ ታሪኽ፣ ምስዚ ሕጂ ዘሎ ምዕባለታት ኣዛሚድና ክንሪኦ ዝግባእ እዩ። ኣብ ዶባት ኤርትራን ኢትዮጵያን ዝተገብረ ዕንወት፣ እቲ ሓደ ንጎረቤቱ ክወርር፣ እቲ ሓደ ድማ ንሃገሩን ክብሩን ንኽከላኸል ዝተፈጸመ ዕንወት እዩ። እቲ ወራሪ ሃብቱ ክዕዩ፣ ድኽነቱ ኣጋዲዱ፣ ድንቁርንኡ ኣጉሊሑ፣ ህዝቡ በዲሉ፣ ሰላም ቀቲሉ። እቲ ዝተወረ ድማ ግዳይ ኮይኑ። ኣብቲ ኩነታት ልክዕ ከምዚ ሕጂ ንሪኦ ዘለና፣ እቲ ዓው ኢሉ ክእዊ ዝኸኣለ ከም ሓላልን ተበዳልን ኮይኑ ተራእዩ። እቲ ክዛረብ ዘይከኣለ፣ ዘይመረጸ፣ ወይ እውን ንኸይዛረብ ዝኸነበ ድማ ግዳይ ኮይኑ። ኣብ ማእከል ናይ ከምዚ ዝኣመሰለ ኩነታት ዝተረግጸ ሓፋሽ ግን ክሳብ ዕለተ ሎሚ ምስ በሰልኡ ይነብር ኣሎ። ነዚ ዘየስተውዓሉ ወይ ከየስተውዕሉ ዝተዓስቡ ብዙሓት ድማ ንቑስሊ ህዝቦም ጨው ይንስንስሉ ኣለዉ። ኣብዚ ቀረባ እዋናት ካብ ዝተኸታተልክወን ዕላላት ማሕበራዊ መራኸቢታት ሓንቲ ዝገረመትኒ ሓረግ ኣላ። እዚ ሓረግ እዚኣ ብዘንቀደ ሓሶት ወይ ብዘይ ኣፍልጦ ዝተደርበየት ሓረግ ክትከውን ኣለዋ ኢለ ሓስብ። ከምዚ ስለ ዝኾነት ድማ ክትርብሸኒ ቀንያ ኣላ። እታ ነጥቢ ኣብ ውሽጢ እዚ ስዒቡ ዘቕርቦ ሓሳብ ዘላ ሓረግ እያ። እታ ካብ ኤርትራ ናብ ትግራይ ክሰግር እንከለኹ ሓንጎፋይ ዝበለትንን ኢደይ ዝመንዕ ቅጫ ጌራ ዝተቐበለትኒ ትግራወይቲ ኣደ እናተበደለት ከመይ ጌረ ትም ክብል? ኣነ ዘይተዛረብኩ ደኣ መን ክዛረብ? እታ ሓረግ ኣብ ከምዚ ዝበለት ሓሳብ እትርከብ ሓረግ እያ። ኢደይ ዝመንዕ ቅጫ ሂባ ዝተቐበለትኒ ትግራወይቲ ኣደ ኣዝያ ገሪማትንን ናይ ባህሊኣ ደረጃ ኣፍልጦን ተልእኾን ኣሕሲብንን። ንምንታይ ዕላማ ተባሂላ እኳ እንተዘይተኸወለኒ፣ ከምዚ ዝኣመሰለ ሓሳብ ንታሪኻዊ ጉዕዞ ናይቲ ኲናትን ናይዚ ህዝቢ እዚ ኩነታትን ጎሲኻ ክዝረበሉ ዝተደልየ ምኽንያት እንታይ ምዃኑ ግን ይገርመኒ። እዚ ከምዚ ዝበለ ሓሳብ ናብ ናይ ፈለማ 2000 ዓመተ ምህረት ዝነበረ እዋናት ስለ ዝመለሰኒ ድማ ገለ ክብል ተገዲደ ኣለኹ። ኣብ ወሰናስን ደቡባዊ ጫፋት ኤርትራን ኢትዮጵያን ዝተደኮነ ዓድታት፣ ብፍላይ ድማ ብሸነኽ ናይቲ ኣነ ኣጸቢቐ ዝፈልጦ ደቡባዊ ምዕራብ፣ ኣብ ንኡስ ዞባ ላዕላይ ጋሽን ሻምብቆን፣ ኣብ ስግር ኤርትራን ትግራይን ዘለዋ ዓድታት፣ መብዛሕትአን ብኤርትራውያን ሓረስቶት ዝቖማን ዝተጣየሳን ዓድታት እየን። እዘን ዓድታት ቅድሚ እቲ ኲናት ንዓሰርተታት ዓመታት ብሃብታም ሕርሻዊ ዕዮን ብመጓሰን ኤርትራውያን ዝማሞቓ ዓድታት እየን። እዞም ከምዚ ዝበሉ ሃብታማት ኤርትራውያን ድማ ኲናት ምስ ተባርዐ ኣብ ሓጺር እዋናት ብሰንኪ ኤርትራዊ ሕብሪ ዓይኖም ኩሉ ሃብቶም ተመንዚዖም ተባሪሮም። ከም ልጅ፣ ደችናማ፣ ሽዕበት፣ መፋልሶ፣ ሰፍኣ፣ ዓዲ ተዃሉ፣ ዛግር፣ ዓዲ ኣውዓላ፣ ዓዲ ጸጸር፣ ሰምበል፣ ባድማ ወዘተ ዝኣመሰላ ዓድታት ካብ ከበሳታት ኤርትራ ብዝሳጎሙ ኤርትራውያን ሓረስቶትን ጓሶትን ዝተጣየሳን ዝሃብተማን ዓድታት እየን። ኣባሓጎይ ሓደ ካብዞም ነዘን ዓድታት ሃብታማት ካብ ዝገበሩ ኣቦታት እዩ። እንተኾነ ኲናት ምስ ተወልዐ ካብዘን ብሽም ኣብ ውሽጢ ኤርትራ ናይ ዝነበረ ኣስማት ዓድታት ዝፈጠርወንን ሃብቲ ዝፈጠሩለንን ዓድታት ተባሪሮም ኣደዳ ስቓይን ሕሰምን ክኾኑ ተፈሪዶም። እዚ ዝኾነ ኢህወደግ ዝበሃል ብህወሓት ዝተዓብለለ ንኢትዮጵያን ከባቢናን ዝሓመሰ ውድብን ንዕኡ ዘጣቕዑ ዝነበሩ ሓለፍትን ሲቪልን ዝተፈጸመ ከቢድ በደል እዩ። እቲ ሕጂ ቀንዲ ክዛረበሉ ደልየ ዘለኹ ዛዕባ፣ እቲ ኢዱ ዝመንዕ ቅጫ ዝተቐበለ መንእሰይ ዘየስተውዓለሉ ሓደ ነጥቢ ስለ ዘሎ እዩ። ነዚ ነጥቢ ድማ ናብ ኣእዛኑ ከቕርበሉ ደልየ ኣለኹ። ልዕል ኢለን ኣብ ዝተጠቕሳ ኤርትራውያን ወለዲ ኣብ ዘጣየስወን ዓድታት ብጉስነት፣ ምሕቋን ጸባ፣ ጉልበታዊ ስራሕ ወዘተ ዝተቖጽሩ ብዙሓት ተጋሩ ነይሮም እዮም። ምስ ኣስራሕቶም ድማ ብፍቕርን ምክብባርን ይነብሩ ነይሮም። ኤርትራውያን ስድራ ቤታት ሃብቶም እናካፈሉ፣ ንጓሰቶም፣ ሓለብቲ ከብቶም፣ ሓቖንቲ ጸበኦም ብዝግባእ ዝሓብሓቡ፣ ዘመርዓውን ዘደርዓውን፣ ብርኪ ዘፍለዩ፣ ሃብቲ ዘማቐሉ፣ ሕያዎትን ናይ ወዲ ሰብ ረሃጽ ዝፈልጡን ለባማት ወለዲ እዮም። ከምዚ ኮይኖም እናሃለዉ ግን ብሕማቕ ፖለቲካዊ ውሳነ ናይ ህወሓት ተገፊዖም፣ ብገዛእ ዘታተይዎም ኣጉባዝን ጎራዙን ድማ ሃብቶም ተራስዩን ባዲሙን፣ ንሶም ድማ ብሰንኪ ኤርትራዊ ሕብሪ ዓይኖም ናብ ኤርትራ ተባሪሮም። ስለዚ እታ ኢድካ ዝመንዕ ቅጫ ዘቐበለትካ፣ ማይ ዘስተየትካ፣ ቅድሜኻ ይስጥሓኒ ኢላ ዝለዋሃትልካ፣ ድሕነት ንኽትረክብ ዝሓገዘትካ ኣደ፣ ናይ ወለድኻን ኣባሓጎታትካን ውዕለት ትኸፍል ዘላ፣ ካብ ቆፎ ናይ እንዳባሓጎኻ ትመቕለካ ዘላ፣ ብሃብቲ ወይ ጽቡቕ ስም ኣባሓጎኻ እትከናኸነካ ዘላ ኣደ ምዃና ኣይትረስዕ። ኣብኣ ዝወረደ በደል ክኹነን ይግብኦ እኳ እንተኾነ፣ ግን ድማ እቲ ንሓቂ ቤትካ ተደፊንካ ንገዛእ ርእስኻ ክልተ ግዜ ምብዳል ገበን እዩ። ንገዛእ ርእስኻ ክልተ ግዜ ይትበድል። ኣብዚ ዛዕባ እዚ ትኹረት ክግበረሉ ዝደልዮ ሓደ ነጥቢ ድማ፣ ንዝቐርቡ ከምዚ ዝኣመሰሉ ዛዕባታት ናይ ቃለ ምልልስ ኮነ መደረታት ላዕሊ ላዕሉ ብምርኣይ ንዝከታተሉን ንዘጣቕዑን ተመልከትቲ እዩ። እዚ እንነብረሉ ዘለና ከባቢ ላህመታዊ ሓበሬታ ጥራይ ሒዝካ ክትርድኦ እትኽእል ከባቢ ከም ዘይኮነ ከነጽር እደሊ። ንዝቐርብ ዝኾነ ይኹን ሓሳብ ከም ዘለዎ ምጉሳም ንብዱል ዳግማይ ምብዳል እዩ። ናይ ዝኾነ ይኹን ዛዕባ ሕሉፍን ህልውን ኩነታትን ናይ መጻኢ ውጽኢትን እናገምገምካ ምክትታል ከድሊ እዩ። ዝተጨለፈ ሓቂ ከይመርመርካ ምግዋሕ ግን ክልመድ የብሉን። ዋና ገዛ ንብረቱ ዘሪፎም ቤቱ ንዝደወኑ ኣካላት ከድንቕ ናይ በደል በደል እዩ። ከምዚ እንተኾይኑ ኣብ ገዛእ ቁስሊ ህዝብኻ ጨው ደጋጊምካ ምንስናስ እዩ። ነታ ኢድካ ዝመንዕ ቅጫ ሂባ ሓንጎፋይ ዝበለትካ ኣደ ንስለ ዝገበረቶ ሰናይ ተግባር ምስጋና ይግባኣ። እዚ ዝግባእ እኳ እንተኾነ፣ ሞሳ ናይቶም ብኤርትራውነቶም ጥራይ ዝተበደሉ ወለዲ ምምንዛዕ ከይከውን ግን ጥንቃቐ ከድሊ እዩ። እቲ ኢድካ ዝመንዓካ ቅጫኣ ናይቶም ዓድታት ዘጣየሱላ፣ ሃብቲ ዝመቐልዋ፣ ኣመሪዖም ብርኪ ዝፈለዩላ፣ ብሓልዮትን ሰብኣውነትን ዝሓብሓብዋ፣ ግን ድማ ኣብ መወዳእትኡ ብሓሳድ ኣካይዳ ህወሓት ዘይናይ ኢዶም ረኺቦም ዝተገፍዑን ሃብቶም ተመንዚዖም ዝተባረሩን ኣቦታትካን ኣባሓጎታትካን ዘርኢ፣ ሓድጊ፣ ፍረ፣ ውዕለት ወዘተ ምዃኑ ኣይትዘንግዕ። ኢድ ሸናሒት ጸናሒት ይኹን እኳ እንተዘይበልኩ፣ ታሪኽ ከም ዝነበሮ ምፍላጥ ግን ግድነት እዩ። ቅጫ ካልኦት ዘይኮነ፣ ገዛእ ቅጫኻ ኢኻ በሊዕኻ እሞ፣ ስኽፍ ኣይበልካ፣ ቅጫኻ ጉመድ። ክቡራትን ክቡራንን፣ ንሎሚ ዝተዳለወ ትሕዝቶ ናይዚ መደብ ኣብዚ ተዛዚሙ ኣሎ። ንስለ ሰላምን ሰላማዊ ጉርብትናን ሰላማዊ ሓሳብ ይስፈን እናበልኩ፣ ሰሰናዩ እምነየልኩም። ወደሓንኩም።